سلام خميس أنا كبراتن أزي برامج تقنية نحزي زوارنا لكم معوالتات كم سعود قريبنا لنا حدش تخططلتنا كان سبسكرايب بنبار بسمنا كتخونوا نعدمنا نلومي نباكم زحرنا يوم أقدستي معوالتات أرستم كقدم لوقات منجز فيدرال بهزوسنا بتقرأي كم زاتو تفلتم تمالي أبا ديسابا مس تقرأي ناشم قلنا محسن تهزوع كوميشن هاجرا مككر إثيوبيا لومي أب كتمام غلو انترخيب لهم وانا كوميشن هاجرا مككر زخونا بروفيسور مسفن ريا أب مغلا أدراش حاول تسمعات مس جنرال تدسورة دك زرار بوت عزيبنا لنا جزاتاوي حدنا تقرأي كم لسقرا بحتو عملكتن زبالتي كوميشن هاجرا مككر لومي أب تقرأي سزارة بقداي أكاتيتنا نابهم بزرزر كنبرينا እዚ ከምዚሉና ሃለወ መንገዲ ኣየር ስርቂና የተሳፈርቲ ባልጃ ተኸሰይስሎም ኣሳት 40 ጋዜጠኛታት መጥቃዕቲ ከም ዝበጽሖም እውን ተረጋጊጹሎም ኣሜሪካ ብልዕሊ ኤርትራ ስጉምቲ ናይ ሙሳድ ምርመራ ከም ዝጀመረት እውን ተፈልጥሎም እዚ እውን ኣካል ዜናናዩ ሓቢርኩምና ጽንሑ لوقات منجز فيدرالنا بتقرأي كم زاتو تفريتم تمالي أب أديس أبا مس تقرأينا شمقلنا محسن تزوع كوميشن هاجرا مككر إثيوبيا لومي أب كتما مقالة ترخيبهم وانا كوميشن هاجرا مككر زوخنا بروفيسور مسنواريا أب مقالة أدراش حاولت سماعات مس جنرال تادس ورده كم زت زرارب وانت فريتلهم لومي بمغنات معالتي قدات أكل أب مقالة أب مدرخ بريزيدنت جنرال تادس ورده قدات أكل حريق خازق بر منجز تاول محبراون عمام أي عوة نزبل خوينهم محبراوي قطباي كاو تصادفون تتقامنتن قداتا كال نمعباي بتخورات كم سارحي قليسو ظلم معالتي قداتا كال ببركي عالم نمبل در سالاسان 4 ببركي هاقر دمان نمبل سالاسان 3 قزي ببركي تقراي دمان نمبل سالاسان 1 قزي مهناز قدات أكال زكاة محبر السبب نزحشا محبر السباوي لوتي بزبل مريح حاساب تغبير زو على خوينم بمهنات تيبع الدماكا بفيدرال منجستي زمزو سبا سلطانات آبيون آب مغليم ترخيبهم نزيب على ملكيتو جنرال تادس ورد آب استزاربو زربا قدات أكال حديق خاز قبر መንግስታዊ ማህበረሰባዊ ዕማም ዕውት ከም ዘይኾነ ዝተዛረበ ኮይኑ መዓልቲ ጉዳት ኣካል ምኽንያት ብምግባርን ኣካል ጉዳት ዝተፈላለየ ግልጋሎት ዝህብ ዘመናዊ ቤት ዕዮን ክህነጽ ሰረት እምነኾርና ከም ዝተቐመጠ እውን ተፈሪጡሎም እዚ ትካል ህንጸቱን ትዛዘም ዝተፈላለዩ ዓይነት መጉዳእቲ ዘለዎም ወገናት ግልጋሎት ክረኽብሉ ዝሕግዝ ዝተባሃለ እኳ እንተኾነ ክሳብ ሕዚ እምነኾርና ዝተቐመጠሎም ብርክት ዝበሉ ፕሮጀክታት ትግራይ ግን ክሳብ ሕዚ ስራሕቲ ህንጸት ስለ ምጅማሮም ዝተባሃለ ነገር የለን እዩ ኣብ ጉዳት ኣካል ዘሎ ጸጋብ ብምጥቃም ንኻልእ ማሕበረሰብ ክረብሕ ምግባር ከም ዘደሊ ዝገለጸ بريزيدنت جنرال تادس ورده منجستاويانن زي منجستاويانن تكالات ملا حبرسبن نتربحنت مريغاز مسالات قدات أكال سعري كجبر كم زقباء جالس زلم أكالتي جوجل الأخ زخونة منستر ديتا منستر دك أنستو بدايات إثيوبيا وزير حوري علي بوغنا مقداتي أكال بتفترون سبسرحن مخنياتات كجاتم كم زخل بمتغاس زقات مزاجمات بسلام ومنجدي بمفتاح بس أنك خنا زمز مقداتي أكال مكل خالي جباء زبل ملختي زم حالفت خوينام مقداتي أكال زقات مموجنات هوتهم كم عرارة خلو توادي دك سرحي جباء زبلت إتا منستر ريتا كاب حزن دحرب سنكي خناس قدا أكال كله أيقبان كتب لما ملقتا محلالي فهم إتا بعد سلطان قدات أكال يحجزو زبلتو أستاذ شعات مليون برز واقو مستبهالو أستاذ حمش تميتي ناوتتات حجز شعات شح برن كم زبركتات المادم تويان تقرأيو أكال حزلام منستر محبرة قدات إثيوبيا تربحنت قدات أكال زرقا قصرق بوليسي أوزيو نابز ملكتو أكال بممرح أبغربا وان خصدق كتاتل كم زلو دما قليسام بخالق غازنش مقلنا علامانا بمغلس تلاخذ تبالو كوميشنر هاجراوي مككر بروفيسور مسفن أريام أب قداي سلام زتزارب خوينو سلام تزيحال لقدات أكلنا أمرون دو كم زيبلن محبراوي سنة البنايو قطباوي قلولوات كم زفتر بمتغاس إنت سلام كي قاتم بعتوب كم سارحيو قليسو زلام اتي بروفيسور زمرحو كوميشن تمالي أبا ديسابا وعلى بمكادو قل في قداي زبلو ناي تقراي تساتفو كم زقود اللازقالة خوينو زين معوات شماقلتات كم زلق قليسو من بارونا باخو مبيلا نيرام اتي كوميشن قداي معراب تقراي نعي عملكتن كبل مزرابوز فلت خوينو طلبات تግራይ ከማለ ከም ዘይኻለ ድማ ይውቀስዩም ፕሮፌሰር መስፍናርያ ኣብቲ ኣብ ሓውልቲ ሰማዕታት ዝተገበረ መድረኽ ጉዳይ ተሳትፎ ትግራይ ኣብቲ መድረኽ ኳ ዝበሎ ነገር እንተሃለወም እንተኾነ ግና ዕላማ ጉዕዞ እቲ ኮሚሽነር ትግራይ ናብ ሃገራዊ ምክክር ክትሳተፍ ንምግባር ዝዓለመ ምዃኑ እዩ ተፈሊጡ ዘሎ እቲ ኮሚሽን ዕላዊ ስርሑ ክዛዝም ሒደት እዋናት ዝተረፍዎ ምዃኑ ዝፍለጥ ኮይኑ ትግራይ ኣብቲ ምክክር ከም ዘይተሳተፍ ብዕሊ ኣፍሊጣ መንባራ ይግለጽ እዩ እቲ ኮሚሽን ናብ ትግራይ ተደጋጋሚ ብምምጻእ ምስ ሓለፍቲ ትክልልን ጋዜጠኛታት ተጋሩን ዘተ ኣካይዱ منباري فلاتيوم انتخونا قنا تقرأي زغمتتهم قدم خونتات نعانا زملكتو ايخونن زبل ملاش كابتي كوميشن كمستو هابد ماي فلاتيوم اتينا يلو مشم قلنا زعلم قعزو تي بروفيسور مس جنرال تردس ورده كزت تيسي بيزقبر خوينم استسمع معبالة ناتخطاتنا دما ناباهم كنبلينام
ናብቲ ኻልኣይ ዛዕባና ክንሰግር ኣብ ዝሓለፈ ዓመት ኣብዚ ሃገር ልዕሊ 40 ጋዜጠኛታት መውዓቲ መግፋዕትን ማእሰርትን ከም ዝበፅሖም ሓደ ጸብጻብ ኣመላኺቱም ትግራይ ድሕሪ ውዕሊ ፕሪቶርያ ኣብ ግዜ ነበር ፕሬዝደንት ግዝያዊ ምምሕዳር ትግራይ ጌታቸው ረዳ ተነጻጻሪ ናይ ሚድያ ነጻነት ስራሕ ሚድያ ተራእዩ ኢሉ መጽናዕቲ ኮሚሽን ሰብኣዊ መሰላት ኢትዮጵያ እቲ ትካል ኣብ ኦሮሚያ ከተማ ቢሾፍቱ ይሳለጥ ዘሎ ሃገር ለኸ መድረኽ ሚድያን ጋዜጠኛታትን ከም ዝገለጾ እንትኾይኑ እዚ ወቕቲ ሚድያን ጋዜጠኛታትን ኣዕርዩ ፈታኒ ከም ዝኾነ ይሓቢሩ ጋዜጠኛ ሓዊሱ ኩሉ ትሕቲ ሕጊ እዩ ተተኣለዎ ዝብል ዓንቀጽ ሕጊ ኣሎ ዝብል ሓላፊ ፕሮግራም እቲ ኮሚሽን ሰብኣዊ መሰላት ጋዜጠኛታት ቴድሮስ ነጋሽ ካብ ትእዛዝ ቤት ፍርዲ ወጻኢ ፍልፍል ሓበሬታ ክነግር ምግዳድ ሕጋዊ ኣይኮነን ድማ ኢሎም ዘሎ ሃገራዊ ኩነታት ንሚድያታትን ጋዜጠኛታትን ምቹው ኣይኮነን እዚ ከም መርኣያ ኣብ ዝሓለፈ ዓመት 40 ጋዜጠኛታት ተጋፊዖምን ተቐጥቂጦምን ተኣሲሮምን እዮም ዝበለ ኮይኑ ኣካላት መንግስቲ ንሚድያን ጋዜጠኛን ሓለዋን ከለላን ክገብሩ ዘተሓሳሰበ ኮይኑ ክኢላታት ሚድያን ጋዜጠኛታትን ተወዲቦም መሰለም ክኽብሩ ድማ ኣብቲ መድረኽ ንኹነታት ሚድያን ጋዜጠኝነትን ትግራይ ኣመልኪቱ ዝቐረበ መጽናዕቲ ከም ዘመላኽቱ እንትኾይኑ ኣብ ግዜ ሓላፍነት ፕሬዝደንት ግዝያዊ ምምሕዳር ትግራይ ነበር ኣይተ ጌታቸው ረዳ ንስራሕ ሚድያን ጋዜጠኝነትን ምቹው ዝተፈጠረሉ ውልቀ ሚድያታት ዝተጀመረሉ ከም ዝነበረ ተገሊጹ ኣብቲ ሚድያን ጋዜጠኝነትን ዝጠመተ መድረኽ ትግራይ ሓዊሱ ኣዘዝቲ ኮሚሽን ፖሊስ ፕሬዝደንት ላዕለዋይ ቤት ፍርዲ ሓለፍቲ ፍትሒ ኮሙኒኬሽን ማሕበራት ጋዜጠኛታትን ኩሎም ክልላት ኢትዮጵያ ተሳቲፎም ክብል ቴክቫህ ኢትዮጵያ ቤተሰብ መቐለ ካብ ቢሾፍቱ ጸብጺቡላ ኣሜሪካ ኣብ ልዕሊ ኤርትራ ሶማልያን ሱዳንን ሓድሽ ናይ ምርመራ ስጉምቲ ከም ዝጀመረት ተገሊጾም ዩናይትድ ስቴትስ ዳግመ ግምገማ ግሪን ካርድ ኣብ ዝተኻተታ ሃገራት ሓንቲ ኤርትራ ከም ዝኾነት ተገሊጹ ዘሎ ኣሜሪካ ኣብ ዝሓለፈ ሰሙን ረቡዕ ኣብ ዋሽንግተን ዲሲ ኣብ ልዕሊ ኣባላት ሃገራዊ ሓለዋ ናሽናል ጋርድ ድሕሪ ዝተፈጸመ መጥቃዕቲ ኤርትራ ሶማልያን ሱዳንን ዝርከበን 10 ሃገራት ኣፍሪካ ሓዊሱ ንዜጋታት 19 ሃገራት ዝተዋሃበ ግሪን ካርድ ሓፈሻዊ ዳግመ ግምገማ ክለሳ ከም እተካይደ ኣፍሊጣ ዘላ ምምሕዳር ፕሬዝደንት ነቲ ስጉምቲ ምውሳዱ ረጋገጸ ሰበስልጣናት ተጠርጣሪ ቅድሚ ሕዚ ኣብ ኣፍጋኒስታን ምስ ሓይልታት ኣሜሪካ ይሰርሕ ዝነበረ ወዲ 29 ዓመት ዜጋ ኣፍጋኒስታን ምዃኑ ፈሊሉ ዳይሬክተር ኣገልግሎት ዜግነትን ኢሚግሬሽን ዩናይትድ ስቴትስ ጆሴፍ ኣድሎው ኣብ ገጽ ኤክስ ኣብ ዘስፈሩ መልእኽቲ ፕሬዝደንት ትራምፕ ካብተን ዘተሓሳሰባ ስጋት ዘለዎን ሃገራት ንዝመጸ ነፍሲ ወከፍ ዜጋ ወጻኢ ዝተዋሃበ ግሪን ካርድ ዳግማይ ጽኑዕ ግምገማ ክግበረሉ ኣዚዙ ወሲኹ ድማ ድሕነት ኣሜሪካውያን ምሕላው ቀዳምነት ዝወሃበ ጉዳዩ ምዃኑ ኣስሚሩሉ ዘሎ በዚ መምርሒ መሰረት እቲ ቤት ጽሕፈት ኣገልግሎት ዜግነት ኢሚግሬሽን ናይተን ዝተዘርዘራ ሃገራት ናይ ግሪን ካርድ መመልከትታት ክረአ እንከሎ ዘተሓሳስቡን ሃገር ተኮር ዝኾኑ ጉዳያት ተግባራዊ ከም ዝገብር እዩ ኣፍሊጡ ዘሎ እቲ ፖሊስ ነቶም ገና ውሳነ ዘይተዋሃቦም መመልከትታትን ከምኡውን ካብ ሕዳር 27 2025 ጀሚሩ ወይ ድማ ድሕሪኡ ዝቐረቡ ዝምልከት ኮይኑ እዚ ድማ ንሰራሕተኛታት ኢሚግሬሽን ውሳነታት ንምድንጓይ ተወሳኺ መርትዖ ንምሕታት ወይ ድማ ፍቃድ ንምኽልኻል ሰፊሕ ስልጣን ከም ዝወሃቦ እዩ ተጠቂሙ ዘሎ ብመሰረት ፖሊስ ዘተሓሳስባ ተባሂለን ዝተኻተታ ሃገራት ኣፍጋኒስታን ማይናማር ቻድ ሪፐብሊክ ኮንጎ ኢኳቶሪያል ጊኒ ኤርትራ ሃይቲ ኢራን ሊቢያ ሶማሊያ ሱዳን የመን ቡሩንዲ ኩባ ላኦስ ሴራሊዮንን ቶጎን ቱርክሜኒስታንን ቬንዙዌላን ምዃነን ድማ ተፈሊጡሎም ተንተንቲ ከም ዝገልጽዎ እዚ ውሳነ ኣብታ ንዝሰልጠኑ ሰራሕተኛታት ተምሃሮን ስደተኛታት ቀጻሊ መዕለቢ ዝኾነት ዩናይትድ ስቴትስ ኣብ ልዕሊ ኣፍሪካ ልዑል ጽልዋ ክህልዎ ከም ዝኽእል እዩ ተገሊጹ ዘሎ ኤርትራ ሶማልያን ሱዳንን ቅድሚ ሕዚ ጽኑዕ ቁፅፅር ኢሚግሬሽን ይገጥመን ከም ዝነበረ ዝግለጽ ኮይኑ እዚ ሓድሽ ዳግመ ግምገማ ድማ ንዜጋታት ዝያዳ ዕንቅፋት ክፈጥር ከም ዝኽኣለ ድማ ተገሊጹ ኣሎ ዩኒቨርሲቲ ኣክሱም ምስ ኢንስቲትዩት ልምዓት ፈጠራ ስራሕ ኢትዮጵያ ናይ ሓባር ሰነድ ስምምዕነት ከም ዝተፈራረመ ተገሊጹ እቲ ስምምዕነት ሰነድ ተማሃሮ መምህራን ዕድላት ስራሕ ንምፍጣር ዘኽእሎም ዓቕምታትን ዕድላትን ንምስፋሕ ዝሕግዝ ከም ዝኾነ ድማ ተገሊጹ ንደቂ ኣንስትዮን መናእሰይን ትኹረት ብምሃብ ንተማሃሮ ዕድላት ስራሕ ዝፈጥሩሉ ዓቕሚ ኣብ ምጉልባት ኣብ መንጎ መምህራንን ፈጠራ ስራሕን ንምስፋሕ ንምጉልባትን ማእኸል ዝገበረ እዩ እቲ ኣብ መንጎ ዩኒቨርሲቲ ኣክሱምን ኢንስቲትዩት ፈጠራ ስራሕ ኢትዮጵያን ተኻይዱ ዘሎ ስምምዕነት ሰነድ ፈጠራ ዕድላት ስራሕ ካብ ምስፋሕ ሰራሕተኛታት ናይ ምህዞ ፈጠራ ዓውዲ ስራሕቲ ንግዲ كعبي متحجز كله كم زخلي تجلس زلم عبس معناته السنة إنستيتيوت لمعاد فترة سرح إثيوبيا أي تحفتو هايله كم زجلسوا نتكبروا ونت إزي سمعنات تكالو بقصنيات كم سرح جلس زلم بريزنت يونيفرسيتي أكسون جبريل يسوس برهب وجنو بمنزل زلوا أجد سنة السمعنات غلطفون عبد تكبر كتودليتو كم زخانة تزاربهم من قد داير إثيوبيا حدش خصيم
ኣብ سعود عرب ክሰርሑ ዝጸንሑ ሰራሕተኛታት ባንግላዴሽ ብመንገዲ ኣየር ኢትዮጵያ ኣቢሎም ናብ ሃገሮም ተመሊሶም እዮም። እቲ በረራ ካብ سعود عرب ናብ ኢትዮጵያ ትራንዚት ካብኡ ኣቢሉ ድማ ናብ ባንግላዴሽ ዝዓለመ ምንባሩ ተገሊጹ እዩ። ባንግላዴሽ ምስ በጽሑ ባልጃታቶም ሻንጣታቶም ንምውሳድ ናብ መራገፊ ምስ ቀረቡ እቲ ቁልፊ ዝገበርሉ ተሰይሩ ባልጃታቶም ተኸፊቱን ንብረቶም ጠፊኡ ምስ ረኸብዎ ድማ ልዑል ቁጥዕ እዩ ተላዒሎም። ካብ መጀመርታ ተቐቢሎም ኣብቲ ነፋሪት ዝጸዓንዎ ንሳቶም ጥራሕ ስለ ዝነበሩ ሰራሕተኛታት መንገዲ ኣየር ኢትዮጵያ ባልጃና ሰሪቖም ብምባል ይነብዑን ይበኺዩን ነይሮም። ሕራንኦም ድማ ገሊጾም ገሊኦም ናይ ዓመታት ከቢድ ዛዕሪ ውፅኢቶም ብምስኣኖም ብምጥፍኡ ኣዝዮም ዝሓዘኑ ኮይኖም ኣብቲ ቪድዮ ኣብ ዳካ ካብ ዝርከብ ዓለም ለኸ መዕርፎ ነፈርቲ ሻህ ጃላን ዝተቃልሐ ኮይኑ ነዚ ኣመልኪቱ ድማ በዓል መዚ ሲቪል አቪዬሽን ባንግላዴሽ ነቲ ብተመለስቲ ዝተሰረቐ ክሲ ባልጃታት ኣመልኪቱ መብርሂ ሂቡሎም። እቲ በዓል መዚ ሲቪል አቪዬሽን ባንግላዴሽ ከምኡውን ሓለፍቲ መንገዲ ኣየር ከም ዝገለጽዎ እንተኮይኑ ካብ ስዑድ ዓረብ ዝተመለሱ መንገደኛታት ኣብ ባልጃታቶም ሻንጣታቶም ጠፊኡ ዝበልዎ ንብረት ኣብ ወፃኢ ሃገር ብዝተገበረ ናይ ምርኽኻብ ኣተሓዛን መስርሕ ዝመጸንበር ኣብ ዳካ ዝርከቡ ሰራሕተኛታት መዕርፎ ነፈርቲ ወይ ደሞ ብሰራሕተኛታት መንገዲ ኣየር ዝተፈጸመ ጉድለት ከም ዘይኾነ ይገሊጹሎም ዘሎም። እቲ በዓል መዚ ሎሚ ኣብ ዘውፅኦ መግለጺ ከም ዝሓበሩ ብ14 ሕዳር ብሰበስልጣናት ኢሚግሬሽን ስዑድ ዓረብ ዝተሰጎጉ 78 ዜጋታት ባንግላዴሽ ብመንገዲ ኣየር ኢትዮጵያ ኣቢሎም ካብ ኣዲስ ኣበባ ናብ ዳካ እዮም ኣትዮም ነይሮም። እቶም መንገደኛታት ኣብ ዓለም ለኻዊ መዕርፎ ነፈርቲ ሻህ ጃላል ናይ ኢሚግሬሽን ካልኦት ወግዓዊ መስርሕታት ድሕሪ ምውዳኦም ባልጃታቶም ክወስዱ ከለዉ ገለ ባልጃታት ተቐዲዱ ንብረት ጠፊኡ ብምጽንሑ ምስ ሰራሕተኛታት መንገዲ ኣየር ናብ ቃል ምፍጣጥ ከም ዘምርሑ ተፈሪጡ። ነዚ ኣመልኪቱ ካብ መንገዲ ኣየር ኢትዮጵያ ዝተዋሃበ ወግዓዊ ምላሽ ዋላ እኳ እንተዘይሃለወ ይኹን እምበር እቲ መንገዲ ኣየር ኣብ ዝሓለፉ እዋናት ሻንጣታት ተፈቲሾምን ተሰሪቖምን ከም ዝነበሩ ይዝከር እዩ። مبارخس كوراتن كوران نلومينا بهم زحرنا معباطة نزعي مسؤولين رم حبرهنا 3 سنة حكومة زينا نمسكن كنا سبسكرايب بمبار بيسبك تكونوا نعدم